ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰኑይ 10 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ሽልማት ኖቤል ሰላም 2022 ንተጣበቕቲ ሰላም ቤላሩስ፣ ሩስያን ዩክሬንን ተዋሂቡ። ዝሓለፈ ዓርቢ ጥራይ ኣስታት 7700 ሩስያውያን ናብ ፊንላንድ ኣትዮም ተባሂሉ። ፑቲን ንዩክሬን ብግብረ ሽበራ ከሲሱ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ሽልማት ኖቤል ሰላም 2022 ኣብ ማእሰርቲ ንዝርከብ ቤላሩስያዊ ተጣባቒ ሰብኣዊ መሰላት ኣሌስ ቢያልያስኪ፣ ትካል መዘክር ሰብኣዊ መሰላት ሩስያ፣ ከምኡውን ማእከል ህዝባዊ ሓርነታት ንዝተባህለ ዩክሬናዊ ውድብ ሰብኣዊ መሰላት ተዋሂቡ። ነዚ ሽልማት ዝዓደለ ኮሚቴ ኖቤል ኖርዌይ ንቢያልያትስኪ ሓደ ካብቶም ኣብ 1980ታት ኣብ ቤላሩስ ዴሞክራሲያዊ ምንቅስቓሳት ዝጀመሩ ወጋእቲ ፋና ሓርነት ክብል ገሊጽዎ ኣሎ። ብዘይካዚ ውድብ መዘክር መንግስቲ ሩስያ ዝፈጸሞ ምግሃስ ሰብኣዊ መሰላት ብእሩይ ቁጽሪ ብምስናዱ እቲ ኮሚቴ ሞጒስዎ ኣሎ። ብተመሳሳሊ ውድብ ማእከል ህዝባዊ ሓርነታት ዩክሬን ድሕሪ ወራር ሩስያ ኣብታ ሃገር ዝተፈጸሙ ምግሃስ ሰብኣዊ መሰላት ብዝርዝር ብምቅልዑ ነዚ ሽልማት በቒዖም ምህላዎም እቲ ኮሚቴ ወሲኹ ረዲኡ ኣሎ። ኣብ ምብራቓዊ ኣውሮጳ ዘለዉ ንዲሞክራሲያዊ ስርዓት ዘቑሙ ድምፅታት ክድገፉ ኣገዳሲ እዩ ክትብል ዋና ዳይሬክተር ውድብ ማእከል ህዝባዊ ሓርነታት ኣሌክሳንድራ ሮማንሶቫ ንሬድዮ ሽወደን ኣብ ዝሃበቶ ሓበሬታ ኣመልኪታ ኣላ። ዝሓለፈ ዓርቢ ንግሆ ብምኽንያት ምዕጻው ስርዓተ ገለርያ ኖራ ላንከን ኣብ ስቶክሆልም ዕልቕልቕ ትራፊክ ከም እተኸስተ ተገሊጹ። ብምኽንያት እዚ ጻዕቂ ትራፊክ ካብን ናብን መስመራት E4ን E20ን ዝግበር ጉዕዞታት ተኣጓጒሉ ምንባሩ ተሓቢሩ። ኣብዚ ጋለርያ ብምኽንያት ተኸስተ ምቁራጽ ጸዓት ናይ መውጽኢ ኣንፈታት መርውሒ ማለት ቨንቲሌተር ከምኡውን መመላለሲ ማይ ዝናብ ካብ ስራሕ ወጻኢ ኮይኖም ብምንባሮም ምምሕዳር መጓዓዝያ ሽወደን እንተተኻኢሉ ክሳብ እዋን ምሳሕ ነዞም ጎደናታት ካብ ምጥቃም ክቑጠቡ መተሓሳሰቢ ኣቕሪቡ ምንባሩ ሬድዮ ሽወደን ጸብጺባ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ድሕሪ ከፊላዊ ኣዋጅ ክተት ፕረዚደንት ሩስያ ቭላድሚር ፑቲን ቁጽሪ ናይቶም ዶብ ጥሒሶም ናብ ፊንላንድ ዝኣትዉ ሩስያውያን እናወሰኸ ምምጽኡ ተገሊጹ። ኣብ ሓለዋ ዶብ ፊንላንድ ዳይሬክተር ኣህጉራዊ ምትሕብባር ማቲ ፒቲካቲኒ ብሰንበት ንYLE ኣብ ዝሃቦ ሓበሬታ ብዓርቢ ጥራይ ኣስታት 7700 ዜጋታት ሩስያ ንፊንላንድ ምእታዎም ሓቢሩ ኣሎ። እዚ ቁጽሪ ምስቲ ኣብ 16 መስከረም ዝነበረ እንክወዳደር ብዕጽፊ ወሲኹ ኣሎ። ክሳብ ዝመጽእ ቀዳሚ ሰንበት ቁጽሪ ናይቶም ተሰደድቲ ሩስያውያን ካብ 15,000 ክሳብ 20,000 ከም ዝግመት፣ ዝበዝሑ ካብዚኣቶም ከኣ ሕጋዊ ሰነዳት ዝሓዙ ምዃኖም ሄልሲንኪ ታይምስ ንፒቲካኒት ብምጥቃስ ጸብጺባ ኣላ። ኣብ መወዳእታ፣ ዩክሬን ነቲ ብሩስያ ተጎብጠ ዞባ ክሬምያ ዝወስድ ድልድል ምጥቃዓ ግብረ ሽበራዊ ተግባር ፈጺማ ክብል ፕረዚደንት ሩስያ ቭላድሚር ፑቲን ከሲሱ። ሓይልታት ስለያ ዩክሬን ነዚ ኣገዳሲ ሲቪላዊ ትሕተ ቅርጺ ሩስያ ኮነ ኢሎም ዕላማ መጥቃዕቲ ምግባሮም ፑቲን ምስ ሓላፊ ኮሚቴ ምጽራይ ሩስያ ኣሌክሳንደር ባስትሪኪን ኣብ ዝገበሮ ኣኼባ ገሊጹ ኣሎ። ኣብ እዋን ምዕናው እዚ ድልድል ሰባት ምሟቶም እቶም ሰብ መዚ ገሊጾም ኣለዉ። ነዚ ገበን ዝፈጸሙን ካብዚ እኩይ ተግባር ዝረብሑን ሓይልታት ጸጥታ ዩክሬን እዮም ክብል ፑቲን እኳ እንተኸሰሰ፣ ኣብዚ ምዕናው ሲቪላዊ ትሕተ ቅርጺ ሩስያውያን ዜጋታት ምስ መንግስታት ወጻኢ ምትሕብባሮም ባስትሪኪን ኣቃሊዑ ኣሎ። እምበኣር ክቡራት ሰማዕትና፣ ንሎሚ ሰኑይ 10 ጥቅምቲ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።